تسفعوا قطم تدموا قليلين تحمموا قليهم تتملوا حاجات كاتبيو بزحات اللو بزحات تأكبوا تاي كتبكا ورقي تسبسبوا صدقنا يفركا على ما تكبر راي بينها راي تطبقها خدوت راي ايوه قرب I hope انجي غير كانت هون كنت هو ناي قدم بزح تسلا سلالوس طعمنا نفوتو agree يا بزخانه دقيمنا قاعد حن ماصخم احوات قرب كم زفلطو تيغنفع حيزنا لو دحان ግን كل شعلهم يتزقلص ايانا حساب حساب زخانه نسي يخزارب نحنا بزح سلا زي نزارب صقم اي كلونيو ስለዚ ክሳብ መወዳእታ ክትከታተሉና ብክብሪ ንዕድም ብዝተኻእለ መጠኑን ናብቶም ብሉፃት ትብልዎም ብዛዕባ እዚ ክመሃሩ ክፈልጥዎ ኣለዎም ትብልዎም ብዛዕባ ቢዝነስ ካልእ ሪል እስቴት ሓፈሻዊ ናይ ኢኮኖሚ ለውጢ ከተሸር ክትገብርሎም ክሰድሎም ከዓ ንምሕፀን ከምቲ ኣልኣሚን ዝብለና ፀንሐ ሰብ ንነብሱ ጥራይ ኣይኮነን ዝነብር ስለዚ ኣያና ካሕሳይ ፈሊጥዎ ሲስተም ንነብሱ ኣይኮነን ዝነብር ዘሎ እንታይ ደኣ ንሕዋተይ ንኣሽቲ ሕዋተይ ክምህር ኣለኒ ኢሉ ከዓ ወፂኡ ይምህረና ኣሎ ማለት እዩ ቴንክ ዩ ዳግማይ ካሕሳይ እንኳዕ ደሓን መፃኻና ብሓበሻ ኤዱኬሽን ኣብ ዝሓለፈ ዝገበርናዮ ቀዳማይ ክፋል ብጣዕሚ ኩሉ ሰብ ተሓጊሱ እዩ ናባኻ ዕድል ክበካ ካሕሳይ ምናልባት መእተው ትብሎ ተሊካ ቀድሚ ናብ ሸር ምእታውና መምህር ደስ በላይ ቀኒለይ እዚኣር ያበለይ ዝሃብካኒ ዕድል ኦፖርቹኒቲ ቀደም እውን ባዕልኻ ጀሚርካዮ እምበር ከመይ ጌርና ኾን ኤዱኬሽን ሓሳባት ኣይድያታት ንህዝብና ንትግርኛ ስፒከር ብፍላይ ከመይ ጌርና ንህብ ዝብል ብዙሕ ሓሳባት ነይሩ እዩ ዕድላት ኣጋጠመን እዚ መብዛሕትኡ ህዝብና ክረኽቦ ዘይኽእል እዩ ትረኽቦ ዘይኽእል እንታይ እዩ እቶም ፍልጠት ዘለዎም ፕሮፌሽናል ሰባት ገለ እንተሪኢኻ 300 ክፈሉና ንሓንቲ ሰዓት ፍልጠት 200 ክፈሉና 500 ክፈሉና ገና ንእሽተይ ነገር ገለ ምስ ትጥይቕ ገንዘብ ሒዝካ ምፃእ ጥራሕ እዩ ትክክል እውን እዩ ምክንያቱ ናይ ግዜ ኦፕሬስት ክገብሮ ይኽእሉን ኣይደልዩን the same time እንታይ ኢሎም ይኣምኑ most of the time ፍልጠት እንተሸኪምካዮ ቀልጢፍካ ዲል ናይ ምዕፃው ይኹን ጥቕሚ ናይ ምርካብ ዕድልካ ንእሽቶ እዩ ፍልጠት ዘይብሉ እንተኮይኑ ግን ብሓፂሩ ብቐሊሉ እሚንካስ ዲላት ይኹን ፋይናንሻልካ ንኽትእክብ ትኽእል ኢኻ ዝብል ተሓሳስባ እውን ይህልዎም እዩ ንሱታት ኣባና ብዙሕ የለን ኣባና ዘለዉ እንተፈሊጦም እንተተረዲኦም ስትረስፉል ብዘይብሉ ጠለቕለ ፍልጠት ሒዞም ምስ ዝኣትዎ ናብ ቢዝነስ ይኹን ናብ ገዛውቲ ናብ ኩሉ ንሎንግ ተርም ብዙሕ ጥቕሚ ኣለና እቲ ህዝብና ይበዝሕ እቲ ቢዝነስ ይበዝሕ እሞ ኩልና ክንጥቀመሉ ንኽእል ብዝብል ኣተሓሳስባ ኣለና ሎመዓልቲ መጀመርያ ንኩሉ ህዝብና ብደገ ንዘሎ መሪ ክሪስማስ ሃፒ ሆሊዴይስ ሃፒ ኒው ይር ዝመፅሎ ዓመት ናይ ተሓጓስናን ናይ ኣቺቭመንት ንገብረሉን ሳክሰስ ንገብረሉን ዓመት ንክኾነልና
ሰላም ኣብ ህዝብና ኣብ ኩሉ ዘሎ ህዝብና ብሰላም ክነብረሉ ንኽእል ካብ ስትረስ ካብ ጭንቂ ካብ ስቃይ ካብ ዝኩሉ ፀገማት ዝሓለፍናዮ 2004 ይኹን ዝለሓለፈ 2-3 ዓመት ብፍላይ ኣብ ትግራይ እንተሓሚማ ዘሰም ኤርትራ እውን ካልእ ሕማም እዩ ኣብቲ ህዝብና ሙሉእ ኢትዮጵያ ይኹን ዘሎ ህዝብና ኩሉ ሰላም ንኸምፀልና 2004 ፍሉይ ዝኾነ ዓመት ናይ ኣቺቭመንትን ናይ ፒስ ንዘለኣለም ዘለቐታ ዘለዎ ንክኾነልና ዓብዪ ተምኔተ ይገልፅ ንኩሉ ህዝቢ መሪ ክሪስማስ ሃፒ ኒው ይርስ ናይ ሳክሰስ ዝኾነ ዓመት ንክህልወና ተስፋ ገብር እናበልኩ ንኩሉ ፅቡቅ ተምኔተይ ይገልፅ ካብኡ ቀፂሉ ግን ንዙ ኣቺቭመንት ንዙ ሳክሰስ ንዙ ፕሮስፐረስ የር ሓድሽ ሪዞሉሽን ሒዝና ክንቀረበሉ ንኽእል ከ እንታይ ኣሎ 2024 2023 ለሰን ይውና ሓሊፍናዮ ኣለና 2024 ከ ከመይ ጌርና ክንዘጋጆ ኣለና ንወዲ ሰብ እንታይ ሳክሰስ ኩሉ ነናባዕሉ ሳክሰስ ኣለዎ ገሊኡ ብትምህርቲ ገሊኡ ብፋይናንሻል ገሊኡ ብገዛ ገሊኡ ብመኪና ገሊኡ ንኩሉ ኦፍ ኮርስ ሰላም ዘለዎ ሃገር ዓዲ ንክፈጥረልና ስለዚ ዓብዪ ተምኒተይ ገልፅ ነቲ ዝመፅእ ኣሎ ዓመት ኣብዚ ዓዲ ሪዞሉሽን ዝበሃል ነገር ኣሎ እንታይ ጎል ክንገብር ኢና ንፅበ እንታይ ኢና ንደሊ እንታይ እዩ ደስታና ዘሐጉሰና ዝመፅእ ኣሎ ዓመት ንኡ ኸ ከመይ ጌርና ፕሪፓሬሽን ንገብር ኢልና ምስ ንጅምሮ ኣብ ቢዝነስ ፎካስ ንዝገበረ ንዝመፅእ ኣሎ ዓመት ቢዝነስ ክገዝእ እየ ኢሉ ፕላን ንዝገበረ ህዝብና ብዛዕባ ቢዝነስ ከ ከመይ ጌርና ንዘጋጆ ኢለ ሓደ ኣነ ዝፈልጦ ኢንፎርሜሽን ናብ ህዝቢ ንክገልፅ ተቐሪበ ኣለኹ ይቐኒየለይ ቴንክ ዩ ናይ ብሓቂ ውሽን እዩ 2024 እታ ዝበለፀት ዓመት ክትከውን ተስፋ ንገብር ከምቲ ዝበሎ ኣያና ወይ ከዓ መምህርና ኣቶ ካሕሳይ እቲ ቁጠባ ዝቕየረሉ እቲ ኢንተረስት ዝወርደሉ እዩ ንሻዕ ኣብቲ ሓደ ዓመት ሙሉእ ብዛዕባ እዚ ኢንተረስት ቁጠባ ርኢና ኢና ስለዚ ናብኡ ዝመፃሉ ግዜ ክሳብ ዝኾነት እቲ ምድላው እዩ ሶሪ ክንገብር ኢና ኣቐዲምና እቶም ቀዳማይ ክፋል ዘይረኣኹም ኣሕዋት ቀዳማይ ክፋል ክትርእይዋ ንምሕፀን ምክንያቱ ኣብኡ መዓት ኢንፎርሜሽን ኢና ገሊፅና እዚኣ ነትልኩም ተቀዳማይ ክፋል እያ ተቀዳማይ ክፋል ትርእዩ ኣለኹም ሓበሻ ኤዱኬሽን እዩ ኢኖ ብዙሓት ኣብቲ ይመስሉ ብቲ ላይቭ ፌስቡክ ኩም ትርእይዎ ኣብዚ ሓበሻ ኤዱኬሽን ሄድኩም እዘን ኣብዚኣ ዘለዋ ክማን ተተማሂርኩም ብዛዕባ ስታክ ካልእ በል ላይፍ ኢንሹራንስ በል ኩሉ ኣብዚ መዓት ፍልጠት እዩ ዘሎ ኤኒዌይ እዚኣ ቀዳማይ ክፋል ናይ ኣቶ ካሕሳያ ስለዚ እታ ካልአይቲ ክፋል ሎም መዓንቲ ኢና ክንገልፃ እናብኣ ክነብለኩም ማለት እዩ ኦኬ ሸር እዘን ምልክታት እዚአን ኣገደስቲ ክሳብ ዝኾነ ክደግመን ኢሉ ሓውና ካሕሳይ በዚአን ኢና ክንጅምር በዚአን ምስ ጀመርና ኢና እንዳቀፀልና ክንቅፅል ማለት እዩ ያ ናባኻ ክገድፋ ካሕሳይ ላይክ ባንክስ እንታይ እዮም ዝርእዩ ንሓደ ቢዝነስ ሎን ንኽቡ እዚአን ነጥብታት እዚአን ድዩ ብሕፅር ዝበለ ናባኻ እንደገና ይቐኒየለይ ስለዚ ከምዚ እንፈልጦ ንዝኾነ ነገር ቀዲምና ክንዘጋጆ ኣለና ዝግጅት እንታይ ገርና ፕሪፓሬሽን እንታይ ገርና ዘሊልና ክንኣቱ ከለና ብፀገም ከእትወና ስለዝኽእል ሸጥትን ገዛእትን ከመይ ገይሮም ንቢዝነስ ክዘጋጀው ኣለዎም ቀዳማይ ከም ዝገለፅናዮ ዝገዝኡ ናይ 3 ዓመት ታክስ ሪተርን ይኹን ፋይናንሻሎም ይኹን ገንዘቡን ኣብ ባንኪ ኣቕሚጦም ተቐሪቦም ኣለዉ ክቕረበሎም ዝብል ሓደ ነገራት ተዘራሪብና ነርና እዞም ገዛእቲ ኸ እንታይ እዮም ዝርእዩ ሸየጥቲ ኸ 2024 ቢዝነሶም ንፎር ሴል ከውፅዎ ከለዉ እቲ ትርፊ ካልእ ኮይኑ ኣቀዲሞም ክዘጋጀውሉ ዝግብኦምስ እንታይ እዩ ንዝብል ነዚኣተን ጠለቕ ዝበለ ሓሳባት ምርካብ ፅቡቅ ስለዝኾነ
بقاتن ካልኣይ ግዜ ንጀምርን ካልኣይ ግዜ ስናብኣተን ንሕለፍ ንዝብል ኣውፂናየን ዘለዋ ነጥብታት እየን ስለዚ ክትሸጥ ክትሓስብ ከለካ እንታይ ክትቀረብ ኣለካ ክትገዝእ ኸ እንታይ ክትርኢ ኣለካ እዚ ባንኪ ፋይናንሻል ንኽብዎ እንታይ ዘድልየና ንዝብል ነጥብታት እዩ ስለዚ እዞም ባንኪ IRS ዝጥይቆ ጥያቄታት ብምሉኡ ንኸማልኡ ግዴታ እዩ IRS እንታይ የድልዮ ሌጋል ዝኾነ ዶክመንት እዚ ሌጋል ዶክመንት ከዓ ታክስ ሪተርን ናይ 3 ዓመት ንቢዝነስ ንኽትገዝእ ታክስ ሪተርን ክርኢ ይደሊ እንታይ ማለት እዩ ንዝሓለፈ 3 ዓመት እዚ ቢዝነስ እዚ ሰርቫይቭ ክገብር ድዩ 75% ይኹን 80% ባንኪ ልቃሕ ክህቦ ከሎ ሪስክ ወስድ ኣለኹ ዶ ኣይወስድ ኣለኹን ኢሉ ባንኪ ሙሉእ ብምሉእ ፅንዓት ይገብር ምክንያቱ at the end of the day SBA loan ዝበሃል small business administration loan ናይ መንግስቲ ማለት እዩ ነቶም ባንኪ እቲ መንግስቲ ጋራንቲ ስለ ዝገብረሎም ብሓቂ ሌጋል ዝኾነ ዶክመንት ኣማሊኦም ትርፊ ዘለዎ ሉዝ ዘይገብረሉ መገዲ እኒኦ ድዩ ኢሉ እቲ ባንኪ ስለ ዘፅንዕ እዚ ባንኪ እንታይ ርኢ ሓደ ኣብቲ ታክስ ሪተርን ማለት እዩ ናይ ዓመት ሙሉእ ናብ ኢዶም ዝኣተወ ነት ኢንካም ተባሂሉ ዝፅውዕ ማለት እዩ ካልኣይ ነቱ ሰራሕተኛ ዝተኸፈለ ነቱ ኦውነር እውን ዝተኸፈለ ወጅ ናይ ኦውነር እዩ ሳላሪ ናይ ሰራሕተኛታት እዩ ኣብቲ ገዛ ናይ ዘሎ ኣሰትስ ወይ ከዓ ኣቑሑት ወይ ከዓ ፊክስቸር ብምሉእ ዋጋ ተቐኒሱ ሓድሽ ዝነበረ ስለ ዝኣረገ ክንዲዚ ዋጋ ቀኒሱ ኣሎ ኢሉ እቲ ታክስ ዝሰርሕ ኣካውንታንት ወይ ከዓ CPA ዝቕርቦ ዝህቦ ቁፅሪ ማለት እዩ ሳልሳይ እውን ኣሞርታይዜሽን ናይ ክንዲዚ ዓመት ናይ 30 ልቃሕ ናይ 30 ዓመት ልቃሕስ ኣሞርታይዜሽን ክንዲዚ ወሪዱ ኢሉ ዘቕመጦ ቁፅሪ እዚ ሌጋል ዶክመንት እዩ ብምሉእ ብመንግስቲ ሕጋዊ እዩ ሳልሳይ ዝኸፈልካዮ ኢንተረስት ኣብ ዓመት እንተልዩ እዚ 6 ነገራት መንግስቲ ወይ ከዓ SBA loan ከም ኢንካም ገይሩ ስለ ዝቆፅሮ እዞም ብዙሓት ቢዝነስ ኦነራት ዘለው ነቶም ታክስ ሪተርን ዝሰርሕሎም ዘለው ኣካውንታንት ኣብዚኣተን እንታይ ቁፅሪ ኢኹም ክተቕምጡ ንኣይከ ክንደይ ኢኹም ክተኽፍሉኒ ኢሉ ኣቐዲሙ ዲስከስ ክገብር ፅቡቅ እዩ ዲስከስ ገይሮም ዝኾነ ቁፅሪ ምስ ሃብዎም ታክስ ሪተርን እንተተኻኢሉ ሳብሚት እንተይገብሩ ታክስ ሪተርን ናብ ኣድቫይዘሮም ወይ ከዓ ናብ ፍልጠት ዘለዎ ፕሮፌሽናል ናባና እዚኣ እንታይ መስለካ ልቃሕ ክንረኸበላ ንኽእል ዶ ኣይንኽእልን ልቃሕ ዘይንረኸበላ እንተኮይንና እንታይ ማለት እዩ ሓደ ከሪ ክገብሩ ይኽእሉ ኦውነር ከሪ ዝበሃል ማለት እዩ ካልኣይ ከዓ ካሽ ክገዝእ ዝኽእል ሰብ ይእለሽ ማለት እዩ ስለዚ እንታይ ማለት እዩ እንታ ቢዝነስ ዋጋ ኣስተሕቲ ትወርድላ ካሽ 200 ኢንቨንቶሪ 200 ዋጋ እንተ ኮይና 400,000 ካሽ ሒዙ ክመፅእ ዝኽእል ሰብ ብጣዕሚ ውሕድ እዩ ናይ ዘን 400 120 ወይ 100,000 ሒዙ መፅኡ ትኻልእ ቀስ እናበለ ናይ 10 ዓመት ክኸፍሎ ዝኽእል ዕድል እንተልዩ ግን ብዙሕ ገዛ ኣለዋ ማለት እዩ ስለዚ እቲ ቫልዩ ናይቲ ቢዝነሶም ኣብዘን ታክስ ሪተርን እዚአን ዲፐንድ ዝገብር እዩ ስለዚ ገዛ ክትገዝኡ እንትትደልዩ ኣቐዲምኩም ታክስ ሪተርንኹም ናባና እንተሰዲድኩሞ ክንነግረኩም ንኽእል ኳሊፋይ ክኸውን ድዮ ይኸውንን ቢዝነስ ክትገዝኡ እንተደልዩም ኣቐዲምኩም ታክስ ሪተርን ሳሚት ቅድመ ምግባሩ እዚኣ እንታይ ትመስለካ ኢልኩም ሓሳባት መስቱና ናትና ስራሕ ኣይኮነንቲ ቁፅሪ ንምንጋር ግን ይኽእል ድዮ ይኽእል እዩ ዝብል ግን ሙሉእ ብምሉእ ፍልጠት ስለዘለና ልምዲ ስለለና ፅቡቅ ምክሪ ክንበኩም ንኽእል እናበልኩ እዚአን ሲሪየስ ዝኾና ነገራት እየን ሎመዓልቲ ሓድሽ ዓመት ይመፅእ ስለ ዘሎ ቅድሚ ታክስ ሪተርን ምስራሕኩም ኣብዚአን ፎካስ እንተገበርኩም ንኣኻትኩም ጥቕሚ ንኩሉ ሰብ ንኣና ጥቕሚ ንሸያጢ ይኹን ንገዛኢ ፎከስ ክንገብረለን ዘለና ነጥብታት እየን እናበልኩ ሕብር ይቐኒለ ያ ቴንክ ዩ ፅቡቅ እዩ እቲ እንታይ እዩ ዝብል ዘሎ ኣቲ ካሕሳይ ለሰይ ንዓመታ ኣነ ክሸጣ ይሓስብ እታ
زلاتني بيزنس سلزي أبزع عمت زي أوكي نعمت أخشت أصل زخون كوس انتاي كمسل على اللو كما خارج خلال على المسكيلاتات مالتي سو قدمي نسخة أسرح كاين أبيل كاين دحرو خشت أيل كهندبت بزحنا مبرات دس يبلك كهمت سلز خل سو نعمت أخشت أيمو بيزنس انتاي مسل سو زي كأخم ويزبلو قرص تخفل له مالتي يكون تتني بعلو depreciation amortization interest paid a lot بزح ገንዘብ saves قبل الكاي still كابتي تاكسي deduct إخا تخون يقول لك إن خايت خفل إذا يقول لك أنا عخان خايت خفل يقول لك جن كأ أنت هاي تقام كله فاليه بكال العخ as in كان حساب الكاي okay thank you كحساي so نبزي not قبل لنا سلزلنا ناب أين أخذ مسألة أتوقع حساي okay so كم يقرنا سبات سيف نقبر أتوقع حساي مالسي زي بيزنس زي حماقي وكا صبغي والناسي كم يقرنا أحواتنا تزاربتي تقرنيا خويز بالكاي ولا وانت تزاربتي خالد أنا بخز موضوع كاستمر كم يقرنا غنا نحنا من خير زم سبات زي أتوم استجوز لهم بيزنس زيو جزا خرايزي كوني خيل أتاو إيزي كم يقرنا نحناس كانت حن خيل ني نزي كوميونيتي نحنا مالتي حسن مبزحت جيزة برقص كله ناي ريل استيت بروكر لايسنس زحازة فلتت اللو ماليت يكونن to real estate business license business تكون real estate license لحازة professional استفعل عليه قليو أو residential مبزحتو 80% maybe 90% هنا أو residential focus لحازة إيه سلازي نسو مالت غزاو تغزي إخيل مبار بيزنس كغزي إخيلي مالت يكونن لمدي يولون فلتات يولون up to business experience يولون to license business نغتغزي يكونن تواهيوكا legal حقتات ماليخا تمرت خلاص وسيركا residential يكون كالي بيزنساتو نغتغزي استوهابكا إيه سلازي to point to لمدن ديو to لمدي to experience to success ناي to real estate agent تايفلت أتلو زبلن ديو سلازي انت تخايلو حانت ساعات أو أوفيس مصيو سوون انتاي مسلك بزعبا زا بيزنس ديا فيدباك هابني خبلنا خلو حانت ساعات يتأخلنا زيات بطريقة حمق ديانا مبال أقدمنا خل كاب حدش سكراتش بيزنس نخن كافت تندلي انتوغينا كنجزئون انتوغينا كنريو زقبئنا دوكومنت انتايو مزبهال كم نيشتوي نطوتات راح تنكف بلين زياتنون بحقي نايتو ايجنت تطلق له فلطت سلازدلي نايتو ايجنت اكسبيرينس زخونه ايجنت كيدكا اما خرني كتوده خلها بحد وجن اكاونتانت له فاينانشال انفورميشن كبكا يخدي بخلو وجنون اتو بيزنس بروكر بزح مصنعتي انفورميشن يبكا سلازي انتاي يدلي ناولجن اكسبيرينسن نايتو ايجنت يدلي خناتو ممخري خاي حلفنتي وسددي لوير كتقصر كلها فلطت ليبلو لوير انت خيدكا زين انت تحس كطفق لها مالتي سلازي ني لوير ገንዘብ ከፊልካ 350 ቅርሺ ከፊልካ ንሓንቲ ሰዓት መኽረነት ብሎ ብሮከርካ ግን ካፍታ ኮሚሽን ስለልወስድ ገንዘብ ኣይኽፈለካን ሓንቲ ሰዓት መፂኹም ኦፊስ ሙሉእ ብሙሉእ እቲ ፍልጠተይ ኢንፎርሜሽነይ ብነፃ እንተረኸብኩሞ ዘሐሸ እዩ ንሎንግ ተርምናታትኩም ጥፍኣት ናተይ ጥፍኣት ምዃኑ ስለለኣምን ብታ ዝኽእላ ብታ ዓቕመይ ጠለቕ ኢልና ክነማኽረኩም ንኽእል ስለዚ ፍልጠት ናይ ኤጀንትኩም የድሊ ብዛዕባ እቲ ቢዝነስ ትጅምሮ ሙሉእ ብሙሉእ ጠለቕ ኢልካ ክትፈልጦ የድሊ ካሕሳይ ናይ ሪል ስቴት ኤጀንት እንድሕር ኮይኑ መምህር ደስ በለ ናይ ሊከር ስቶር ኦውነራት ይኹን ናይ ስታክ ናይ ፋይናንሻል ፈላጥ እንተኮይኑ ብዛዕባ ታክስ ሪተርን ካሕሳይ እንተጠይቅካዮ ናብ ኣካውንታንት ኪድ እዩ ዝብለኩም ስለዚ ታናተይ ፕሮፌሽን ለይኮነት እንተ እቲኹምኒ ኣይፈልጣን ማለት እዩ ናቱ ፕሮፌሽን ዝኾነ ፍልጠት ዘለዎ ሰብ መምሃር ትዝሐሸ እዩ
እታ ትፈልጥዋ ቢዝነስ ብታ ትፈልጥዋ مجمار تازح حشت يا مخنياتو تفلطوا عند حركوينا تو ماناجر كالق فلات هاير كتغوريهم تو اكاونتانت كالق فلات هاير كتغوريهم لي تفلطوا انت خوينكم ديس ادفانتجات حد طقمتات كغود لكم يخري سلازي بتانا بعلها لمدي منقصاص صبقتيا زيات عقيد مو كله يا ابلي كرسور سرح انت خوينا لي كرسور او غاز ستيشن خوينا غاز ستيشن او لاندسكيبينج انت خوينو لاندسكيبينج نكاب ريل ستيت تسي اسنو كصرغ ينتايله حقوي مستثور صارغون زي كلو تزقتلو غيزه بزح اندحر كوينو دنت بروفيشنال هولني سلازي بتان نخلا للا لمدنا منقسقات صبق يو فاينانشال ادفايزر اندحر نيرمو ناب كالي بيزنس كتمدبن خلها ميبي تعلم دي كالي سلالخونت تو زمصو مهرتي كم تو فلطتاي لي كوني خلمو بتا نفلطا منقسقات صبق يو كالي ديموغرافي نايتو اريا انتاي زمسل ناي ماينوريتي انكاموم انتاي مسلبتو اريا زلو تا عينت مغبي يغزو تا عينت مستي ستيو انتاي عينت مهرتي يمرتو فابريكاتات ديو ريتيل بيزنس ديو ريزيدنشال ديو إلنا نايتو اريا ديموغرافي انكاموم كندئيو زياتهم انكام انتاي عينت مستي ستيو مغبي يبلعو اقحوتي يغزو كدان يكون بون يكون ريستورانت يكون في اريا او كله فليتنا مئتاو ناتنا حلفنتي بيزنس بروجكت قديمكا مزجاو زبلص እዩ زي مالت بروفيشنال هاير مغبرونه يدل بفلاي بزلومي انترنت صفيح انفورميشن فلطت يبنالو اتينا بيزنس بروجكت نايزا بيزنس يا خميغر خوت صلني إلنا طلق ولا مصنعتي قديمو زياد لنا حد غيزه تو بيزنس 100% successful كون يلكا تأتو ነገር ስለሌሎ ምናልባት እውን ከም ባክ አፕ ብፍላይ ሓድሽ ቢዝነስ ተኮይኑ ናፍቱ ቢዝነስ ተኣትሞ ገና ክጅምር እዩ ካብ ስክራች ክትጅምሮ ኣለካ መምህር ደስ በለ ካፌ ሾፕ ኢለ እንተመስሪተ እቲ ህዝብና ከመይ ገይሩ ነዚያ ክፈልጣ ዝብል ብዙሕ ፃዕርታት ንቅርብ ኣለና ማለት እዩ እዚኣ ከዓ ሎሚ ጀሚርካ ኢንድ ኦፍ ዘ ማንስ ሙሉእ ብሙሉእ ወጭና ካቨር ጌራስ ትርፊ ክንገብር ንኽእል ዲና ኣይንፈልጥን ክልተ ወርሒ ከድልያ ድዩ ሽዱሽተ ወርሒ ከድልያ ድዩ ኣይንፈልጥን ስለዚ እንታይ የድልየኒ ሞርገጅ ኣሎ መኪና ኣሎ ኢንሹራንስ ኣሎ ምግቢ ኣሎ ፋሚሊ ኣሎ መዓት ኤክስፐንስ ኣሎ ንኡ ንሳ ከቨር ተለይ ጌራ ንሽዱሽተ ወርሒ ዝኸውን ናይ ኢመርጀንሲ ፋይናንሻል ገንዘብ ቢለይ ዝኸፍለሉ ነገራት ኣበየለኒ ወጫይ ብምሉኡ ክቅረበለኒ ኢልና ኢንኬስ ፌል ንኸይንገብር ንሽዱሽተ ወርሒ ዝኸውን ሳም ካይንድ ኦፍ ኢመርጀንሲ ነታ ቢዝነስ ይኹን ንገዛኻ ዝጠቕመካ ምዝግጃው የድሊ እዩ ምክንያቱ ንሱ ለብልና ካብኣ ትርፊ ክነእቱ ኢና ክንረክብ ኢና ኢልና እንተኣቲና እዮም ፎር ሳም ሪዝን ኮላፕስ እንተገይራ ቢግ ዲዛስተር ይመፅእ ፕላን ቢ እንታይ ኢና ክንገብር ዋ ንሳስ ትርፊ ላይ ምፀትለይ ትኽእል ትኾን እንታይ እየ ክገብር ሜይቢ በዓልቲ ቤተይ ኢንካም ክትእቱ ኣለዋ ባዕለይ እውን ንኣ ዓፅየ ምሽት ኡበር ዘዊሮ ይኹን ሊፍት ዘዊሮ ይኹን ናይ ጉልበት ስራሕ ሰሪሐ ይኹን ካልእ ሳፖርት ዝገብር ፋይናንሻል እውን ፕላን ቢ ኢልና ምቕማጥ ኣድላይ እዩ እዚ እንታይ ማለት እዩ ፌለር እንተመፅዩ እንታይ ክንገብር ንኽእል ማለት እዩ ካብኡ ቀፂሉ እውን ኢን ኬዝ ዘ ወርስ ሰናሪዮ ገለ እንተመፅዩ ክሬዲትና ላይፍና ማለት ስለዝኾነ ተቀዳዲምና ሴቭ ንክንገብር መውፅኢ ኤግዚት እውን ንክንቅረብ ሆፕፉሊ ኣብኡታት ለብፅሕ ነገር ይህሉ ብስሕተታት እንተኣቲና ደን ኤግዚት መገዲ እውን ምዝግጃው ፅቡቅ እዩ ስለዚ ሓደ ግዜ ናይ ሰብኣይን ናይ ሰበይትን ኣብ ሓንቲ ቢዝነስ ወይ 3-4 ሰባት ተእተኻ ኣብ ሓደ ሰብ ጥራሕ ጌርካ ምፅናሕ እቲ ፋሚሊ 2-3-4 ዝተፈላለዩ ዓይነት ኣእቲኻስ ኮርፖሬሽን መስሪትካ ናብ ንብረትካ ናብ ገዛኻ ከይመፁ ናብ መኪናኻ ንከይመፁ እውን ተቐሪብካ ምፅናሕ እውን ክሬዲትካ ሴቭ ምስ ትገብር ቢ ፕላን
باك اب بلان مس تقبر شدش تورحي زخون وجهات قالها ريجكت اي مين اورجنايز غيركا مستصنح ahead of time preparation مس تقبر ديموغرافي وصنيعها مستأتو ناي سكسس نطقات كون يخول يوم. Very good. بالتحلي دس يبل. So plan A and plan B. I like that. So تخحساي why do business fail? ስለምንታይ business ይወደው? ካብ ተሞክሮها ስለዚህ ካብ ተሞክሮይ ብፍላይ ብና ሓበሻ ብዙሕ ፀገማት ኢና ንርኢ ይሕዝኑና እውን ብጣዕሚ ኢና ንሓዝን ንምንታይ መምህር ደስ በለ ሓደ ዓብዪ ባር ከፊት እኒኦ ኢሉ እታ ቢዝነስካ ምልእ ኢሎም ካስተመር ምስ ረአየ ሳይኮሎጂ ዋ ትልመስል ቢዝነስ ከመይ ጌራ ኣነ እውን ፅባሕ ከፍት እየ ይብል ንስኻ ለኣተኻያ ናብኣ ብዙሕ መፅናዕቲ ጌርካ ኢኻ ቢዝነስ ፕሮጀክት ኣውፂኢኻ ፋይናንሻል ካዘጋጂኻ ኦፐሬሽኑ ማኔጅመንቱ ስኪሉ ዴሊቨሪ ይኹን ዝመፅእ ኢንቨንተሪ ኣቑሑት ኩሉ ሬዲ ጌርካ ኢኻ ተኣቱ ኣለኻ ናብኣ ስለዚ ኣብ ሓበሻና ንእሽተይ ድኽመት ዘለና እንታይ እዩ ካሕሳይ ሪል ስቴት ቢዝነስ ገይርዋ እኒኦ ኢሉ እንተኣትዩ ወላ ኣነ ብዙሕ ባክግራውንድ ክህልወኒ ይኽእል ብዙሕ ፍልጠት ክህልወኒ ይኽእል ግን ካሕሳይ ሳክሰስ ስለዝገበረ ኩሉ ሳክሰስ ዝገብር እዩ ማለት ኣይኮነይ ስለዚ እቲ ዓብዪ ፀገማት ዘሎ እዚ ብጣዕሚ ልሕዝን ብጣዕሚ ክንጥንቀቕ ዝግብአና እዩ ጠለቕ ዝበለ ኢንፎርሜሽን እንተይገበረ ኣቱ very much common in እዚ ሬስቶራንት ርዩ በቃ ሱቕ ኢሉ ህልም ኢሉ ኣቱ ሬስቶራንት ናይ ሓበሻ ድዩ maybe እዚ ናይ ሓበሻ ካብ ሬስቶራንት እሞ ካበይ ኢኻ ምፅኦ ዝገንዘብ እዞም ሬስቶራንት ተጠቀምቲ ናባይ ክመፅሉ ዝኽእሉ እንታይ እኒኦ ስፔሻል ኣብቲ እኒኦ 10 30 ናይ ሓበሻ ሬስቶራንት ክህሉ ይኽእሉ ኣነ ሬስቶራንት ከፍት እየ እንታይ እኒአኒ ፍሉይ ዝኾነ ነገር ናብታ ናተይ ዝመፅላ መገዲ ኢሉን ከየፅንዐ ፕሪፓሬሽን ከይገበረ ሳይኮሎጂ ኮንቪኒየንስ ስቶር እዚኣ ግዘለይ ሬስቶራንት እዚኣ ግዘለይ ግሮሰሪ ስቶር እዚኣ ግዘለይ እናበለ ሰብ ብዙሕ ለኣቶ ኣሎ በይዛኻትኩም ጠለቕ ዝበለ መፅናዕቲ ክትገብሩ ኣለኩም ኢልና ብዙሕ ምክርታት ኢና ንህብ እቲ ሓደ ሰብ ሳትስፋይ ስለ ዝኾነ ትርፊ ስለ ዝረኸበ ኩሉ ሰብ ትርፊ ክገብር ኣይኽእልን ነናይ ባዕሉ ፍልጠት ነናይ ባዕሉ ኤክስፐሪንስ ነናይ ባዕሉ ፋይናንሻል እውን ኣለዎ እዩ ታለንት እውን ኣለዎ እዩ ፍሉይ ሰብ ብፍሉይ ዝኾነ ነገር ብዙሕ ታለንት ኣለዎ እሞ እዘን ነጥብታት ኣብቲ መጀመርያ ከም እንሪኦ ላክ ኦፍ ናውሌጅን ኤክስፐሪንስ ብትኽክል ናውሌጅን ኤክስፐሪንስን ሌብልካ ብዛዕባ እታ ቢዝነስ ንሳ ስኦልካ እንተኣቲኻዮ ውጭን ገቢኡን እውን ኣይትፈልጦን ሃይሪንግ ሮንግ ፒፕል ምንም ዓይነት ካስተመር ሰርቪስ ክባ ዘይኽእላ ሰራሕተኛ ኣምፂኢኹም ርእሰን ተጠምጢመን ሰላምታ ክህቡ ለይኽእሉ ፍልጠት ዘይብሎም ኤክስፐሪንስ ዘይብሎም ንተውኡ ዘሎ ካስተመር ኣትራክት ክገብሩ ዘይኽእሉ ኢምፕሎያት እንተልዮም ሮንግ ፒፕል እዮም ኣብቲ ቦታ እዚ ክኣትዎ ይግብኦምን ስለዚ ብትኽክል ናቱ ታለንት ናቱ ፍልጠት ናቱ ኤክስፐሪንስ ዘለዎም ክትቆፅር ከለኻ ዓብዪ ነጥብ እዩ ናይ ማኔጅመንት ናይ ባዕልኻ ክንደይ ሰራሕተኛ ንግሆ ክንደይ ሰራሕተኛ ናይ ምሸት የድልዩኒ እንታይ እዩ ስራሖም ኣብቲ ስራሕ ኣቲኻ እውን ኮ ሊስት ኦፍ ቱ ዱ ቲንግስ ኢልካ ኣሳይመንት ንግሆ ቲ ማናጀር ኣብዛ ቢዝነስ እዚኣ ዜን ብማዕልቲ 20 ይኹን 30 ስራሓት ሊስት ጌርካ እንተለይ ኣቕሚጥካ ኣለዎም ንሳቶም ክገብርዎ ግዜ እንተሓፂርዎም እተን ዝገብርዎን ቲክ ገይሮም ተን ዘይገብርዎን ንዝቕፅል ሰራሕተኛ ዜና ይተገብራን ኢሎም ብትኽክል ኣቕሚጦም እንድሕር ዝኸዱ ኮይኖም ስለዚ እቲ ማኔጅመንት ስኪል እንተልዩ እኳ ኢንቨንተሪ ብትኽክል እኛ ዝኾነ ኢንቨንተሪ እንድሕር ተምፅእ እንተደኣ ኮይንካ ብዚ ሎሚ ተመስገን እዩ ፒኦስ ሲስተም እኒአና ቀደም ኣረጊት ካሽ ሬጅስተር ነይሩ ካሜራ ዝበሃል ኣይነበረን
بسرق بمتففا خندي نبرتي طفنيرو لومي بيوس سيستم كند زين زخونا انجرا طبسي تبليعن شدشت انجرا شرو تبليعن للمصخه نصبحخه لومي سوني سولس الحلفه سوني كندي شرو تبليعه كندي صحي تساتيا بقدمي سومون زنبره طراموز ناي ويني يكون ناي الكول كندي تساتين كندي قومت كاستمر لون ليفل بيوس سيستم نينا لومي ብዙ ቴክኖሎጂ እዚ ላይ ንጥቀም ተራ ኮይና ካብቲ ቢዝነስ ምውፃእ ይሐይሽ ንሱ እንድሕር ህዚ ግዜኦ ይኮነን ኣረጊት ካሽ ሬጅስተር ምፅኢኻ ብዙሕ ሬስቶራንት ብዙሕ ምግቢ ገለ ንሪኦ ምንም ዓይነት ኢንፎርሜሽን ዝህብ ቴክኖሎጂ እንድሕር ለይ ትሕዝ ኮይንካ እቲ ግዜኡ ንእሽተይ ቱ ሌት እዩ ስለዚ ንዝያት ንክንዘጋጀው ክንቀርብ ኣለና ማኔጅመንትን ኢንቨንተርን ካልእ እውን lack of preparation أقدمك poor planning poor management poor أحد to skill to menu يكون to inventory نتو زمتن customer of the area زلوا لسنا عخيو بديمقراطي بخالق نجارات كندي حبش اللو كندي صعدو خمسون يخلوا الكال لسنا عخيو plan تجار كلو نحر أتيها زيون حدا sign نايتو failure يو ثلاثة شهر 4 شهر حمش تم إتجي ويا 5 شهر حزم business يولمو بيزا هاتكم تتغايلو بنيشت تاي سنتيم حيز كانت تأتو نموت إخا خبيديو نمنتاي 3 يكون 4 شح إنفنتوري حيزنا هنا أتخلنا بيزنس سلت بهال أو كحساي بيزنس زيا grocery store كافيتر لو سلازي كاستمر وص إتون تايلهم توجو إكسبيرينسون تيرنا نأتمو أما جرشا موت إي خبرنا إي 3 شح يكون كارتا سركاتها 3 شح يكون 4 شح حيزنا كنا أتخلنا 7 شح سيلو خوينس ناتو جروس سيل 4 شح دحري قاع نت انكم 10 شح كون اللومبر نيشتي بيزنس حيزنا انت اتغلنا موص زي بلنا بزح سقاي نركب لنا كتغزا انت الكون كحساي غزلي واعد ستلي تقدم كايدم غزا خانم تايلي تدوللي وكحساي زيا خمزي غيركا كتشطلي مكر كابزي ازرخا كوميشن اشتي كويا كمي غيرها يا خشطا كندي ترفن يويله شطا شطا خلوط انت خوينه كو نتو زمص غزاي ترفا خندزي مو بيزها ترفا تقبريخا اوفر 6 8 كاب تركب ابزيا 11 ساعات اطفيخا 13 لاكل انكم كتركب لك الى خمنو سللني بنيشت تاي سنتيميلكمون تاي اتوم صنح انتولكمون صبقوا يبهاليه ካልእውን ገና ክንኣትኸለና ኣብዚ መጀመርያ ሪል ስቴት ኤጀንት ድሕሪኡ ሎየር ብዛዕባ ሊዝ ዝበሃል ብዛዕባ ኤክስፐንስ ናይቲ ቢዝነስ ዝበሃል ነቲ ብሮከር እዛ ሊዝ እንታይ ዓይነት ሊዝ እየ ዝኣቱ ኣለኹ ኢልካ ጠለቕ ዝበለ መፅናዕቲ ምግባር እሞ ሕጋዊ ዝኾነ ጠበቓ እዛ ሊዝ ን5 ዓመት ርያ ን10 ዓመት ርያ ን20 ዓመት ርያ ከመይ ጌርካ ትሕግዘኒ ኢልካ ክትሸጣ ክትልውጣ ትኽእልን ለይትኽእልን ኣብ ሊዝ ብዙሕ ዲስከስ ክንገብር ኢና ግን ንግዜኡ ታሊዝ እውን ዋና ወሳኒት እያ ዝተሓበ ኤክስፐንስ እንታይ ኣለኒ ዘይነገርኒ ኢንፎርሜሽን ትራንስፓረንሲ እንታይ ኣሎ ብሓቂ ትክክለኛ ቴክኖሎጂ ጂፒኤስ ሲስተም ካሽ ሬጅስተራት ካሜራታት ብትክክል ጥቀም ደለኹ ምክንያት ኩሉ መድሕንካ እዩ ንኩሉ ነገር ንኢንሹራንስ ካሜራታት የድሊ ሰራሕተኛኻ ካሜራታት የድሊ ትክክለኛ ፒኦኤስ ሲስተም እንትል እንተሎ ክሰርቆኻ ከጣፋፍቑኻ ኣይኽእሉኝ ስለዚ ቴክኖሎጂታት ፅቡቅ ምጥቃም ማርኬቲንግ ፕሮሰስ ማኔጅመንት ኢሹ ከም እንፈልጦ ሎሚ ሰብ ርኡ ጥራሕ እዩ ዝኸይድ ኣሎ ሰሚዑ ጥራሕ እዩ ዝኸይድ ዘሎ ኩሉ እንተየስማዕካዮ ስኡሉ ሃሰስ እናበለ ይመፅእ ኣሎ ገና ኣብ የሎ ፔጅ ይኹን ኣብ ኩሉ ክተውፅኦ ኣለካ what is the nearby restaurant ክብል ከለኹ nearby restaurant هو ከምዚ ዝመሰለ ሬስቶራንት እኒኦ ናይ ሓበሻ what is nearby ኣብቱ ናይ ሓበሻ እውን ፊድባክ ገለ ልብል እውን ክንደይ ስታር እኒዋ ፒዛ እዚኣ ክገዝእ 5 ስታር 4 ስታር ስለዚ ካስተመር ሰርቪስ መስኡታት እውን የተሓዝ ስለ ዝኾነ ማርኬቲንግ ኣድቨርታይዝመንት ኮመርሻል ሎሚ ብፍላይ ብፌስቡክ ብኩሉ ዓይነት ሚድያታት
كتقم كتكئل لك كتلمدون لك قديتا إيه نتقم لنا no we are still old style كبعلي جميلو أي نتقم لنا جيزو سحابديو absolutely جيزو إيه هذي سلازيس سيرش جيرنا ريستورانت سيرش جيرنا ريل استيت سيرش جيرنا كله نرحب لنا نزين ودهن نزين كنقرب لنا زيادة لي جيرنا فيل نايم غار عدلات كله يخيل in a sense ون سيف كجبر الكاي خيري بزعبا to purchasing knowledge يكون بزعبا remodeling يكون حنت بيزنس كتأتو خلها expand كتجبر أنت لي تخل تخينك كتكف حازة تخل تراوينك نايت جزء inventory financial تقربك زي قحوت يلنا ما زي كوس خلي لك تقربك كل نجار زجيجتات عصرت حدنات عصرت الكنتات أنا خمي جرح لوط ناتي ثالث ناتي فلتت advisory يكون تايكم خلينا أقدمنا انت لي تزاجنا إذا fail ناي business كمزي خل زي كع distraction سلازخنا إدم مئتاونا تلق لنا فلتت كلنا يدلي. Very good. Yeah, thank you. Okay. صبا زي كافر زي قبرنا ويك أبزي تزاربنا اللي هنا I know زي خابت مكر خاسكي انت ختبل تخيل بس في حزب الإحوات بزعباتنا يرنت ويك أنايليس بينو حيزنا ياخذ مسينا نسو از يوسفي حرستي بزعباليس سخون السبت خراي زودو وخابزح شجر تفطر مالتي so yeah أتو حساي انتاي كتب لنا تخيل أبزي uncovered information cover زي قبر كاي مسكي قدمناتي سامبل لنا أبعدا قوتي وزر الهجي أو تاي مثل سكوير فيتو خندي شيء انتايو أو نكمهرنا عيب سلازي ميجر زخونة إيشو خنتنقلو زقبا نقرات إلى بزح أجمعات ون زقات منا بزح شجرات زقات منا إتو شجرات بمولون كيرأيو أتيوم دحارة نامنا ندولو نتاي مسلكا خميجر أتو ترفي كمزي كوينو بيزنسي ون لقح خرك ريخلن نمنتاي مسلكا قال ناولو معات يدولنا والنزينا أقدم كمصنعتي خنمل زدلي أقدمكم مصنعهم تأتهم ناوزو أجمزي أي تأتون زي موزحتو بزح عبي هيوج زخونة أجمعات زقات مناي ناوي personally نادولو زي أجمزي زقات يمن زي شجر زقات يمن ناولو زدول اللي زي أو تيجي زلوا simple every day زرقوا information سلزي انتهى easy landlord صبوا ليز تزهيوكا طفيها مالتي تلقور كايو investment نمنتاي ها invest قور لها نتون customer حادة نتو fixture نتو قحط نتو inventory نتو lease إذا بمولو تأكيو income سلالم سألكا أو كل عامات أو 3 عامات 5 عامات income يكركبية بحريون كشوط إلكا دي غاتا أتل لها نزو كل حزوة زلو مني lease landlord a landlord he is the lord for the land simple they are the lord for the land أبتا مريد نساء وصا خلقاس تتو خلقاس صنح قن خلقاس رين تخص خلقاس زي عبي إشي إمو ليز زبهال طبعاً كي حاسكم بليز نيغوشيت تيغوركم تزبلت ليز مخانم كي آتهم كي رأهم كي تأتوا لنا أبليز كيدمو كله كونسنتريت نخجبر نهزبنا نمخرم عليتي كالأون utilize expire ما أزيل جبر option كاللورا option لولون ترى خوينم كحساين 3 عامات كأتوكاية لاندور تهينا أب 3 عامات بيزنس كالا حلو خصي هات كوني سلازي تحقيس له فوتيا له بقول نجارك شت آخر نمنتاي نعمت وين أخلت وين هاي 3 عامات هبكا option ون يبلان سلازي مبتنين سلازي تو expire جورلو كندا عامتيو لون كخفول ديو سنتين نخندي عامات يوم لون اللو كسبتون ساتهم زرالي وخ ليز اللوم ديو option كاللو ده تو option
ናይ ቴናንት ወይ ከዓ ናይቱ ተኻራይ ኦፕሽን እዩ ናይ ላንድሎርድ ኦፕሽን ኣይኮነይ ኦፕሽን ተልእኳ ላንድሎርድ ፊ ክውስኽ ይኽእል እምበር ውፃእ ኢሉ ከባረረካ ይኽእልን ስለዚ we have to make sure እቲ ሊዝ ቀልጢፉ ኤክስፓየር ከም ዘይገብር ካልኣይ ከዓ እቲ ኦፕሽን እንተኾነ 2-5 ዓመት ዋላ 4 ዓመት እውን ተዘይሎ ብውሕድ 5 ዓመት ንኽህልዎ ኣብዚ ሲሪየስ ዝኾነ ፀገማት ከየጋጥመና ተጠንቂቕና ክንኣቱ ይግባእ ካብኡ ቀፂሉ ዘሎ እቲ ሊዝስ ሓድሓደ ግዜ ካስተመር ይድውሉ እሞ ካሕሳይ ሬንታ ናይ ዛ ሊከር ስቶር እዚኣ 4,300 ይብሉኒ በቃ ኣነ ከቕምጦ ከለኹ ሬንት እንድዩ 4,300 ኢለ ኢሎም ፅንሕ ኢሎም ልክዕ ኣንደር ኮንትራት ምስ ኣተኻ ገንዘብ ዳውን ፔመንት ምስ ሃብካ ናብ ሊዝ ክትኣቶ ከለኻ ባይ ዘ ወይ ካም ክንድዚ ኣለዎ ትብል ወይለ እንታይ እዩ ካምክ ኮመን ኤርያ ሜይንተናንስ ናይቲ ቢልዲንግ ናይ ላዕሊኡን ናይ ውሽጡን ናይ ታሕቲ ናይ ፓርኪንግ ሎት ብምሉእ ሜይንቴናንስ ትገብሮ ማለት እዩ ካልእ እንታይ ተወሳኺ ኣሎ ትሪፕል ነት ስለዚ እዚ ትሪፕል ነት ማለት ሓደ ካም ካልኣይ ኢንሹራንስ ናይቲ ቢልዲንግ እኮ ናይቲ ቢዝነስ ኢንሹራንስ ኣይኮነ ናይቲ ቢልዲንግ ኢንሹራንስ ሳልሳይ ፕሮፐርቲ ታክስ ወይ ካም ወይ ትሪፕል ነት 3 ዓይነት 4 ዓይነት ኤክስፐንስ ኣለካ ማለት እዩ ስለዚ እቲ ሬንት እንታይ ኮና ንሪኦ ኣብቲ ሊዝ ክንፍርም ከለና እውን እቲ ካም ክንዲዚኦም ለይክብሉካ ይኽእሉ እዮም ምክንያቱ ይፈልጥዎን ናይ ዓመት ሙሉእ ምስተኻፈለ በብወርሒ ብግምት የኽእሉካ ናይ ዓመት ሙሉእ ምስተኻፈለ ፕሮፐርቲ ታክስ ክመፅእ እዩ ኢንሹራንስ ክመፅእ እዩ ናብ ኩለን ናብተን ቢዝነስ ዲስትሪቢዩት ይገብርዎ ስለዝኾኑ ሲሪየስ ሬንት ጥራሕ እንተይኮንኩም ትርእዩ ሲሪየስ ኮይንኩም ትርእይዎ ዝግባእ ካሙ ክንደይ እዩ እቲ ሬንት ኢንክሉዲንግ እቲ ካም ኢንክሉዲንግ እቲ ትሪፕል ነት ድዩ ወይስ ዝተጠቃለለ ድዩ ወይስ ሬንት ፕላስ ካም ወይ ከዓ ሬንት ፕላስ ትሪፕል ነት ዝበሃል ኣሎ ኢልኩም ገና ቢዝነስ ክትጥይቁ ሶልኩም ይትፈርሙ ኮንፊደንሻል ገና ቀዲምካ ነቲ ብሮከር is the rent including cam or including triple net explain ገረለይ ንሳ ጥራሕ ድያ ናተይ ኤክስፐንስ ኢልኩም ንኽትኣቱ ብጣዕሚ ኣድላይ እዩ ንሱ እንተለይ ኮይኑ ኣፎርድ ክትገብርዎ ስለለይ ትኽእሉ ወጪ ይበዝሕ እሞ ቢዝነስ ፌይለር ክመፀና ይኽእል ኣብቲ ታሕቲ እውን እቲ ላይሰንስ ብሓቂ ናባይ ትራንስፈር ክገብር ይኽእል ድዩ ወይስ ኣይኽእልን ዲናይ ክገብርዎ ድዮም 3 ወርሒ ፕሮሰስ ጌርና ናይ ሊከር ላይሰንስ ሰሙን ክሎዚንግ ተርፎ ከሎ ክሬዲት ካርድ ርኢ መሰበሉ ኣይተኻሕሳይ ባይ ዘ ወይ ኣብዚ ኒ ኣንደር ኤጅ ሸይጥካ ኣብቱ ባር ቲኬት ተዋሂብኳ ነይሩ ሓደ ባይ ዘ ወይ ሊከር ስቶር ሊከራት ኣብቱ ናትካ ሬስቶራንት እንካብ ዲስትሪቢዩተር እንተይኮነስ እንካብ ሊከር ስቶር ምፅኢኻ ኢንቮይስ ዘይብሉ ተረኺብካ ኢሌጋል ነገር ስለዝገበርካ ቲኬት ረኺብካ ነይርካ ሳልሳይ ድሕሪ 2 ሰዓት ኣብ ባር መስተታት ቀሪብካ ስለተረኸብካ ኢሌጋል ዝኾነ ኣክቲቪቲ ገይርካ ነይርካ ተባሂሉ 3 ቲኬት እናሃለዎ ኢንፎርሜሽን ከይነገረና 3 ወርሒ ፕሮሰስ ወዲእና ሎየር ቸክ ተገበረት 3 ቲኬት እኮ እዩ ኣውሮራ ረኺቡ ነይሩ መኒ ላይሰንስ ክቦ ከመይ እዩ ክሬዲት ካርድ ገለ ድሓን ድዩ ገለ ምናምን ተበልካዮም ፅቡቅ እዩ ስለዚ እስሮቤት ኣተኻይ ወንጀል ኣተኻይ ጥራሕ እውን ኣይኮነን ኣብቱ ቢዝነስ ዝገበርካዮ ቲኬታት ዝገበርካዮ ኢሌጋል ነገራት ነቲ ቢዝነስ ዲናይ ለግብረካ እቲ ላይሰንስ ዲናይ ስለለግብረካ ሓደ ኤርነስ ማን ኢኻ ክብላዕ ይኽእል ካልኣይ ባንኪ ኦልሬዲ ፊ ኣኽፊሎም እኳ እዮም ለይምለስ እዩ እቲ ናይ ባንኪ ፊ ሳልሳይ እቲ ኤጀንት 3 ወርሒ ደኺሞ ኣሎ ናትካ ገንዘብ ብዙሕ ተበሊዑ ኣሎ ስለዚ ኣቐዲምካ ትክክለኛ ዝኾነ ኢንፎርሜሽን ነቲ ብሮከር ክነግሮ ከለካ እቲ ሪኳየርመንት ይፈልጦ እዩ ገንዘቡ ነበይ ነይሩ ካበይ መፅኡ ዝበሃል ኢንፎርሜሽን እውን ስለለሎ ቢዝነስ ላይሰንስ ዲናይ ንኸይግበር ኣቐዲምካ መፅናዕቲ ሲሪየስ ምዃኑ እዚ ኩሉና ክንፈልጦ ኣለና ወንጀል ተልኢና ክራይም ተልኢና ገሊኡ ላይሰንሳት ትራንስፈር ይግበር ብመንግስቲ በኩል ሰበይተይ እንተቐጢጠ ወይ ኣቢዝ እንተገይረ ወይ ሓደ ወንጀላት እንተገይረ እዚ ብምሉ ኣብቱ ቢዝነስ ትራንስፈር እውን
سيريس كوينهم لحزو له هل تعرفوا سيتيزن ون كم تتمروا لصنع خامة مرسلة سيتيزن ون ليك تركت غليها ليش تاني قرأت فتين كمو أوزي سيريس كويننا جنزب إنفس قيدمن قارناس فلتت كلونا اللي هو إلى حبر دلي business does not have a profit to sell it تخكل well profit للو business أي جزاهن كم يجرح شطو كحساي زي أشيط اللي صبو رينتا خندي كندوزي سيلا خندي كندوزي كنديك شط الكا خندوزي نعاتن 3 عامات كخفلن بدو خندوزي إنكم كركب اللو مو خمي جريح شطن وترفو كويل كان business كويل كان سلازيس business ترفو لي ولا أتغيو هذا خمي جركات وص موت أزيلو كبيديو كيد من أقوم أتاوكم فلتأت زلوا أدفايزر ناينس أكوينا جنزو كوينا خفل تاكس ريتيرن هم رأيه بيلنا خافلنا وأن كابزي أزيام حشتك أن كابزي أزيام حشتك إلنا تدخل لنا مخرج كنوكم نخلينا سلزي بيزا خاتكم نا بيزنس كيد من أتاوكم إتو بيزنس إيفالويت كنجبرلكم ترفوهن ريو نت إكسبانسون وجن كالكوليت جرنا ناي كمزي همزي لو تتاتن تجرك الله توسخ زيزين تجرك دحان تمثلنا مخرج كنوكم تخلينا أدفايزر فلتأت اللو بيزنس لمد زلوا سب كتأتو خلهم لحارة أجم شت اللي كم يجرح شيء لوت اللي هم يجرح لوت نامنو للو جزء يبصحن كالون evaluate the price of your business وتخكل جنا خشت يختول نخلهم زي كنديات شيء إلى نخنقركم تو financial تو information تو ترفو كله فلت خلني سلازي كل سل نغنبر survive نخجبر ندي يلجزء الشات انزله نتوم جزء تقع بتخكل كم زي همزي أنت جرام ترفع اللوم success اللوم إلنا نخنمكر قدمنا تو business كتشات وتلوت وتدليو in evaluate كنجبرلكم واقعوا خندق يزول مصنعات كنجبرلكم سلنا خيل حبرنا زين كيف لتكم نا عبي ريسك خيطات ونقلنا حد هايلايت لغنا information زين بتعمي important يعني للجمتانية. Very good. Yeah, thank you. نايب حكي. أبتاع 3 ورح ليزن تيكت اندحرا لي واحد سب 3 تيكت اللي كساب كندي كصنح كخل عنده أعطى حساي مالتي تحرقنا بيزنس كمل سبزي 3 تيكت اللي اوريدي تعطي له تصنحوا بيزنس مالتي أنا أفرج كندي يكون كصنح خلنا بزي سرح زين خملس أنا أفرج كاب تمكرها كابتو لحالف كو بزح عامت لمد زري أنتايو حدا let's say بزعبا USA نسون بزعبا كولورادو لمدي أخذ في الآخر سلزي كولورادو زين كل النستيتات ننا علتن حق اللون تن كاونتي نوعلتن اللون تن سيتي نوعلتن اللون ستيت ون نوعلو حق اللون سلزي ديل نجبر لنا مس سيتين مس ستيتين هنا ديل نجبر لنا مس سيتي راح يكونن مس ستيت ون بزقربة تا سيتي سيريس لغنا حقتات اللون على إذا سيريس حقي انتاي كجبر لني مزبهل قالي ان سيتي بزح حساب بيزنس اب تو سيتي ان كافت لني دلي عين بفلاي كاو كتما وصي لنزلوا زقلل حق اللون ان كابتو لمدي كل تيكت تليقا دحر خلت 3 عامات بروبيشنات انت زيليو ناي مهاب عدل علو ايو نسون تو لوير يمخركا كلمه زي خمسي سلرجركا كندوزي كلاس كتوسد لك بعد خان زي كتقرب كتزاغاج لك تبايلو تيبس كلاس يكون حد كلاسات لو سرلو نسو مسوسركا هذه كابتو اكسبيرينسو تماهيرو ايمو لايسنس انت توهيو ريسك يهلونا نيلو لوير كاون كمنن لخيل سيتيتات اللوين قال لي very serious كل تيكت انت اللي in the last 5 years لايسنس كنبكا عين خلني يلو خير سلستس بس شكو عزي خوص امود حرهز البحال لايسنس ايتركون ون يلو خير سلسته تشاو تاله اتا بيزنس كاتلو شطا سلسته ورحينا كلنا خلته ورحينا كلنا شيء كاتلو يصيخا او تنحيت خلون يلو خير سلازي ككمتو تيكتون ديو قال تيكت ناشي غرا خوني خليو قال تيكت نا اندر ايج خوني خليو
مسؤون تلوير حيزو كان تخيل كله تو evidence تو proof of تو فردويت خيركا كعينتي نيرو نارخا عند رأيي نابركا نيشتو ينابركا كيج أراركا فيك كاردون يكونن فيك ايدون يكونن اكسكيوز نختون almost مسل ليفل كان تخوينون تتكيتون يفعلالي ايو اتا سيتي اتا نستيت ننوعلتن حقتات اللونيو قالي انك تصنحي دليخا بيزنس ابتو بوتا بزح سب كقبر لني دليا قالي انك عام تو ماني فيلونس نخونه وانجلات بزحيون ننبع اليوم زين بيزنس زين كان عصون لنا اي اللي انا نيلن لعصوالو مقدتاتون سلالهلو كم ناس قال مثلا تمص thank you for closing this bar. It has been a very troublemaker bar. إلهم نتو بار يكون نتو لايسنس كعصو خالو خلو الدلاتون سلزلو انكابتو ناي جيزة ترحون تيكونس كم سي تي انون كم لويرون كم ونجلون زفالة سلالهونا زي يخبها لي يخيلن قل بفلاي حارة جيزة حارة أقام تقاط يموكا كلاس وسيركا طعات سرحتنياتات الزاقاجيخا فيكس جيركا أبتو بي او سيستم كا ايدي خمي جيرو خمزة طيق تشيك جيركا سيرس لهنا تنقاقي مقبار وصاني ايو في بيزنس بيرفكت يا جريت ثانك يو ابزي انت هاي حاجه حاتيتنا له من البات حتى اللاتني ليز اتي طبقا مالت ناي بيت مغبي راي ديو ወይ ከዓ ናይ ቤት መግቢ ጥራይ ኣለው ኣይተረዳህን ታሕቶ ግን ኣባህሉ ከምዚኣ እቲ ሊስቲ ናይ ጠበቃ ናይ ቤት መግቢ ጥራይ ድዩ ማለት እዩ እቲ ሊስት ሰርሖ ወልከምን ፈልጦ ጠበቃ ስለዝኾነ ኩሉ ይጣበቅ ማለት ኣይኮነ ኢን ፋክት ካብ ኤክስፒሪየንስ ኩሉ ነገር ጣበቅ እየ ዝብለኩም ጠበቃ እንተልዩ please avoid that lawyer ናቱ ኤክስፒሪየንስ ኣይኮነን ሰብ ኩሉ ክጣበቅ እንተደኣኺሉ ትያትሕዝ ትያስርድ እዩ ዘብላ ስለዚ ቢዝነስ የውልን ኮሌክት ክገብር ኢሉ ዕላና እሽተይ ትርፍራፍ ማለት እዩ እቶም ጠበቃታት ኩሎም ነናዓልቶም ኤክስፐርትስ ኣለዎም ኣነ ናይ ሊዝ ኣነ ብሮከር እየ ናይ ሊዝ ብሮከር እየ ክብለኩም ተረኣኺለ ኖ ኣይኮንኩን ሊዝ ናብ ኤክስፐርት ናብ ለውየር ክሰደኩም እዛ ሊዝ እዚኣ ኣነ ክውድአኩም እየ እንታይ ኢለኩም ኖ ንዓይ ከባድ እያ እታ ፍልጠተይ ኣብ ሬዚደንሻል ኣብ ኮመርሻል ምሻጥ ኣብ ቢዝነስ ኦፖርቹኒቲ ምሻጥ ኣብኡ እዩ ናቲ ኤክስፐርቲ ኣብቱ ሊዝ ኣይኮንኩን ንታ ሊዝ እውን ናይ ሊዝ ብሮከራት እውን ካልኦት ኣለው እዮም ወይ ናብ ለውየር ክሰደኩም እየ ወይ ናይ ሊዝ ጥራሕ ብሮከራት እውን ስለ ዘለው ቶም ጠበቃታት እውን the same thing ስለዚ ናይ ሊዝ ጠበቃታት ኣለው ናይ ሊዝ ጠበቃ ማለት ናይ ፍትሕ ለውየር ክኾነ ይኽእል እዩ ናይ ሊዝ ጠበቃ ማለት ናይ ኢሚግሬሽን ክኾነ ይኽእል እዩ ሊዝ እንተኮይኑ ግን እዚ ብሮከር እዚ እዚ ለውየር እዚ ጠለቕ ለለ ብዛዕባ ሊዝ ፍልጠት ስለ ዘለዎ ኣብቱ ሊዝ ትክክለኛ ናይ ሊዝ ኤክስፐርት ዝኾነ ለውየራት ንኽነማኽረኩም ናባና ስልክ ትድውሉ እዚኣ ኒያትኒ እንታይ ዓይነት ብሮከር ትበኒ ኣይሚን እንታይ ዓይነት ለውየር ትበኒ ብቲ ልምድና መጠን እኸለ ዝበሃል ለውየር ንዚያ ኤክስፐርት እዩ ብዚያ ፀገመ ይህልዎን ካልእ ተሪፉስ መምር ትፈልጦ ኢኻ እስክሮው ለውየር ሃበኒ እንተይሉኒ እዛ ቢዝነስ ክዓፅወለይ ለውየር ሃበኒ እንተይሉኒ ናይ ሊዝ ለውየር ክቦ ይክእልን ኣይፈልጦን እያ ናቱ ኤክስፐርትስ ኣይኮነን ስለዚ ብትክክል ፅቡቅ ገይሩ ስለለይ ይሰርሕ ንናይ ባዕሉ ኤክስፐርት ስለለለዎ ናይ ሊዝ ጠለቕ ዝበለ ፍልጠት ለለዎም ክነማኽሮም ንኽእል ኢና ነቶም ከምኡታት ፀገም ዘጋጥሞም ሪፈር ንገብር ማለት እዩ ፐርፌክት ያ ታንክ ዩ እስኪ ካብ ተመክሮኻ ኢኖ ብዚኣ እኳ ሳምፕል እንዳምፃኻ እውን ክትምህረና እንድኻ ብሰንኪ ሊዝ ዝተዓፀው ቢዝነሳት ኣይኖ ኣለው ኩልና ንፈልጦም ግን እንታይ ኦፕሽናት ኣለዎም እንታይ ዕድል ይህዎም እስኪ 5 ዓመት ዲካኻ ኦፕሽን ኣይነበረካን ከምኡ ዝበልካዮ ግን ናይ 1 ሚልዮን ናይ 2 ሚልዮን ቢዝነስ እንድሕር ፀኒሕካ ፕላስ ኢንቨንተሪ እንታይ ዕድል ይብኻ እዘር ክገዝእካ ክእሉ ዶ እሶም ቶም ላንድሎርድ ንባዕሎም ዋላስ እቲ ኢንቨንተሪካ ጥራይ ወፃኢ ባዕልካ ትፈልጥ እዩ ዝብለካ ግን እንታይ ዓይነት ሕግታት ኣብዚ ክከላኸለልካ ይኽእል ካብ ተመክሮካ ሓሳብ ቴንክ ዩ ስለዚ እዚ probably ናቱ ኤክስፐርት ክብል ይኽእል ኣነ ባዕለይ
كم مثال إلى غربة أنا بيزنس دليل جنزب يبلين $500,000 يبلين تا لايسنس نخوص نام ممهر دسله إذا لاندلورد كاخ جزء دليل مو information هذني ديسكس كجبري له نايزو لاندلورد information وصل ويكعان إذا بيزنس كا مني نايزي لاندلورد له مزو لاندلورد ديسكس جبر سلك دو بلا ميسيس لانسي يس ممر دسله خن ديلي زلطو oh he only have 2.5 years optional loader in fact he doesn't have an option thank you do me a favor what أنا ناب ناي ممر دسله لكرسور انت آتيه أبتوشتي 8 fixtures and assets remodeling كتفقل لي مبرهتو بمولو خلواتو إيه حدش AC حدش فرنس روف بعليه خلوط الكيه 8 خطفي أنا أخذ هون دحرازي ليز كيتو ينو ممردس ولا بلا option كويل كان دي really yes تايم عليتيو as نتو property value لعلي يوصل له مسو كاستمر كمزي غيره 10 نطي تنتنا بلا كمزي غيره خلوط الكيه ليز لبهال كيت بلي انت ليا مخنياتات صحيفه بلا مخنياتو نيرليان منيغا she is the owner the landlord سلازي كيد إلى ممر دسوله ما أزي وص نأخا بلويرات مساء ليز already تفراريمه كي ودأ خيو ليز كان كي تودأ خل تورحي سلست تورحي مسترفه بوشت أوشتي مساء discussion غيره وديه نأخا بورقت إذا ليز زيا وسيديا سلاللخو inventory خا حسكا كم توص صراريكا زلو نبرتكا كله صراريكا كم توصلي مريت كم تركبني إلى أنا بلوير دوكمنت سدلك ورأيت ليز بصحف سدلك هل أوبشن حنتي يلك من عينة أوبشن مسكح ساي ديسكس غيرك مو إنفنتوري خنا بيت شكي ما يقيد فليت أديه ترى لها أتكوس برايس جزاك وفيكشر ك لايسنس ترانسفير أنت غيرك لي ناي فيكشر ناي لايسنس 10 شيء حوي 3 شيء وكاخر تزلو ليزي بالك أنا اللي زللني بقى حنت نجرن كي حسكا قتلك كتوت طرح يزلك زي بعلي زغوركو وين ريموديل كنغورلكم هنا كنلوطو هنا عدل هاونا تلنايو وشت اوشتي بقى قطتا يمحلالفو ولو نسخاخ تماغوت تخلدو نوي تماغوتن حنتي تزيبلني حنت صعدا يا اتولي كرستوريسي انفنتوريس نافي كوسدو الى تونيت سيتي تاي كم زلا هنغركا سيتي اوف ليكوري زي بتفكر كوي او انفنتوري هو مهبتي يبلكن كتنبري باور يبلكن سلطان يبلكن حنت معلتي كنفقدلكي اب تو سيتي ناتنا هول مخنياتو الكول حيزاق كيدي تخلينا وغزا اون الليغالي اب تو ناتنا سيتي نحنت معلتي اوكشن نفقدلكي تشكينكي اوكشن نابزي كل انفنتور مصيه اب بابليك تشطيه اخيلو حنت معلت راحينا نبكي عدل تيفوتوت مستو حدش ليز لحظه بغني تسمع معاه to inventory as is at cost price لايسنسو انكاب كالي حدش لايسنس لوص ترانسفر انت غير خيو بفقاركي إلو طرحا حنت نجر نكي حازت ناي 400 ناي 300 شح لايسنس نفسو ممحلاليفو زي تتخكلنيا تو لرأخو بعلي زفلطو يزا نجرك الله ممر نوينا تو ليز اوبشن very serious مهانو نقول سم نجرو تا اوبشن انت وريقا زي مالت كلهم خمو يقورو مالت يكوني كلهم لاندرو خمو يقورو مالت يكوني نسا oh my god this doesn't make any sense زخل جنزب طفي هو وي بخمزي حق زكا دحان كنزين توسي كان خصن حكا لولو بزحات هون اللو ايوم جن اتوناتكا سلطان up to business زنبرة لوز غير كايو كتفا كالي دلي لاندلورد تليو دن تفين خا مخناتو يبل كان تو اوبشن يبل كان
doesn't mean كلهم يبغوا أي خمو يجوروا خمالته يكونين جن مبزحتهم business people جنا building own أنت جورن تلو أقدمهم ملو بملو يوم فلتوا سلزي نتأجم تجالس الله خمالتي حمشت عامت حيز كارت أتخلى option level كا دحر حمشت عامت بتول جزء هايون كشات أن دحر لا يدخل كوين كا option لا أهله يوهان ترى أخوينه بدحريت behind سو كأتصل لخل تتأكدكم تقولوا serious لهنا نجار سل لهنا عبايس أجم مهانا فليت كامت إيه كابعلو يعني اللي سلزي حزبنا كاوزي قطن الله thank you landlord lord ኮይል ካዮ they are the Lord ጽቡቅ ናብዚኣ ሳምፕል ክንኣቱ ኢና we have this أحمد ንሳ ቁርብ ክምህረና እዩ PowerPoint hold on okay جرب اسكي بزي عارف نجمر ولا زي طرح نقلص دحين تحت طرح نقلص እሺ እስኪ እዚኣ እንታይ እያ ማለሲ እንታይ እዩ ክንደይ ሸይጥ እንታይ እዩ asking price እንታይ እዩ size እስኪ እዚኣ ግለፀልና እቲ ዓንተ ዝብለ ነበርካ እውን ኣታዊታት እዚ እዩ እስኪ ናባኻ ኣትሓሳይ ስለዚ እዚ ከም ምሳሌ ገይረ ለቕረብክዎ እንድዩ ሓንቲ ብቀዳማ የቕሪበያ ነይረ 1.6 ገለ ትብል ንሳ ኦልሬዲ ከይዳ ተሸይጣ እያ ፌቨሬተይ ዝኾነ ከቕርቦ ልደሊ ስለዚ ንሳ ሓንቲ ዓባይ ቢዝነስ ነይራ ንሳ ኦልሬዲ ተሸይጣላ ተሸጠትሉ መገዲ እውን ሓደ ግዜ ባዕልትና ክንኣምነሉ ከለና ፅቡቅ ቢዝነስ እዩ ኢልና ክንኣምነሉ ከለና እዚያስ ከይተሓልፈኩም ንብሎም ሰባት ኣለዉ ምኽሪ ሰሚዖም እውን ቀጥታ ይኣትውዋ ስለዚ እታ ዝሓለፈ ግዜ ሰዲድናያ ዝነበርና 1.6 ትጥይቕ ፕላስ ኢንቨንቶሪ close to 400 2 ሚልዮን ንእውን 30% down payment ሒዞም ዝኣትዋ ንሳ ከይዳ ማለት እዩ ስለዚ እዚኣ ከዓ ካልኣይ ኤግዛምፕል እያ እንታይ ማለት እዩ እዚ 2023 somehow close to 2.2 million ክሸይጥ ዝኽእል ሓደ ኮንቪኒየንስ ስቶር እዩ ምስቱ ኮንቪኒየንስ ስቶር ሊከር ስቶር ኣለዎ እዚ ገና ካብዚ ክፈት 3 ዓመት ኣይገበረን ሕዚ ቀረባ ግዜ ይመልእ ኣሎ ማለት 3 ዓመቱ 2.2 ሸይጥ ኣሎ ንምንታይ ፌቨሬት ኣይኮይኑ less than 3 years ko 2.2 ይሸጥ ኣሎ እንደገና ቱ asking price ልብል እኒኦ ናፍቱ ኢቫሉዌሽንን ከመይ ጌርና ፕራይስ እንገብረሉን ካልእ እንድዩ asking price 550 ሽሕ ፕላስ ኢንቨንቶሪ ይብሎ 550 ሽሕ እዚ በቃ ብትዋጋኡ ብጣዕሚ ዝሐሸ ዝተባሃለ ዝረኸሰ ዝተባሃለ ሸያጢ ክንዲዚ ይሽጦ ኢልና ኣሎ ሓደ ግዜ ባዕልትኩም ሸየጥቲ ቢዝነሳት ተለይጠይቅኩምና ክንደይ ክሸጠልካ ኢና ንብል ክንዲዚ ይሽጠለይ ተመስገን that's a good price mostly value ንፈልጦ ኢና ክንዲዚ ይሽጠለይ ክብለኒ ከሎ that is good yes I can sell it so quick ኢልና for sale ነውፅኦ ቫሊኣ ክንደይ ኢኻ ክትሸጣ እንተኢልካኒ መምህር ደሰለ ድሕሪኡ ናይ ካልእ ቢዝነሳት ክንደይ ከም ዝሽየጥ ኤቪደንስ ኦርጋናይዝ ገይረ ከቕርበልካ ኣለኒ ንምንታይ እቲ ዋጋ ከም ዝባ ብደንቢ ኤቪደንስ ፕሩፍ ክበካ ኣለኒ ኣብ ክንደይ ዓመት ሎኑ ክውዳእ ይኸውን ፕሮፊታብል ድዩ ኣይኮነን ክንዲዚ እንተይበሉስ የዋፀን እንደሆነ ሓዋሮ ክሸጦ ዝኽእል ኩሉ ግዜ ክንገዝእ ክንሓስብ ከለና ክንሸጦ ክንሓስብ ኣለና እዚኣ ቂድሚ ኩሉ እያ ክንገዝእ እንተሓሲብና ክሸጣኸ ክንደይ ክሸጥ ኣለኒ ኢልና ክነፅንዕ ኣለና እዚ በሙሉ ህዚ እንተገዚእዋ እዚ መምሕያሽ ገይሩ ክንዲዚ ክሸጣ እዩ ኢለ
بزح مصنعتي غير انا اخا بخندوزي خشطالني زبلك اي شط اللي بخندوزي تلك نخع واغا فلت كالها مالتي انت خبيرا خشط اي كلي اي ام سوري غيزي كقتل يدلي خبلك ايا واغا صبوت خوينا تحبوي تقبلا ايا نيغوشيت لغبر تخوينون بخندوزي بنخندوزي سلا شطا بزي مخنيات زي كندزي غودللي كلك اي مخنياتو سرفايفال نايتو غزاي كندلش قدم كله اي is he going to survive business غبرلا ديو ترفخ غبرلا ديو اي غبرلا انت را خوينو كب واغادو هاي كوينا ول باي ذا واي ناتي يسرح بروكر انديه دلال انديه مراخبي تسرحي when it comes انا زفلطو زقربو حزبي كاستمر انت خوينا خا طلق إلو ناتكا فلطت يلني بزلنا نخعت بتخكل أنا زقمتو إنفورميشن أنا زفلطو إنفورميشن بتخكل كهبو خيل مالتي ካልኦት ብሮከራት እንተምፅኦም ለይ ንዕዳጋ እንተውፅአ እያ ከዓ ንሱስ ናተይ ስራሕ ኣይኮነይ ናይ ሸያጢ ሪፕሬዘንት እየ ዝገብር ስለዚ ኤክስፕሌን ክገብር የብለይን ናተይ ስራሕ ኣይኮነይ ምሻጥ ምሻጥ እዩ ገንዘበይ ኮሚሽን እየ ዝደሊ ባየርስ ኤጀንት ይኹን ናይ ባየርስ ኤጀንት ተኮይነ ግን ኣፅኒዐ ሙሉእ ብሙሉእ ጥቕሚ ኣለካ ይብልካን ኢለ ከማኸሮ ክእል ስለዚ ናብዛ ቢዝነስ እዚኣ 3400 ስኩዌር ፊት እኒዋ ዋጋ ዝጥይቅ ኣሎ 550 ሽሕ ፕላስ ኢንቨንተሪ እዩ For your information, almost 360,000 new cooler, new camera, new remodeling, up to business نقطة بوزح جنزة بيأتيلا. هزين كوس الدليل اللي ما قدنيه. بسلست عمتها كلتنا تخلت تنتزعها. أوراعي عمت مو بزه هزي wine and beers license تفقد اللو نبزح grocery store 1.8 نبرت 2.2 دحر تأتو خينا دحر حد عمد 3 مليون كتأتو تدخل دو probably تا convenience store بس أقام الله تا liquor store بيمان الله بزح نيجاتيف نجارات الله كأونا عقب بزح تلوت أو تخيل نتوتات الله سلزي سوي كم توصحة some kind of قمة لنا مالتي نزي سكوير فيت زي زو واجازي رينتون نعصر تحمش عمد كلوت زي خيل رينت تفراري موزود اي سلازي باي بكل ني فيتشر بوت بيزنس خدكون تخيل ابتطقاو نسون تيكونكم تطري لغا كندي زاكل بيلدينغات ابتطقاو حدش غنا يسرح له حدش نيبرهود يو بتعمي دنسي لهونه كاندومينيامات ابارتمنتات ريزيدنشال ارياتات هيوج زخونه بوتنشال نيو نزمص تو ليكر ستور بتخكل يتقمطن مخنياتو تو شاطي ናይ ሊከር ኤክስፐርት ኣይኮነን ስለዚ ኣብቲ ሊከር ስቶር ብዙሕ ለውጥታት ክመፅኦ ይኽእል ብዙ መገዲ እዚ ብጣዕሚ ደንበኛ ስቶር ኢልና ካብተን ቀፂለን ዘለዋ ሓደ 10 13 ዝኾና ቢዝነስ እዚኣ መበል ካልአይቲ ፌቨረት ኢለ ነቕመጥክዋ እያ እሞ ከም ምሳሌ እያ ስለዚ ድሌት ዘለዎ ከምዚ ዓይነት ዕድል ከይሓልፈኩም እናበልና ኢና نقرب لا تصدقتي برايس أبقى قرب حيت الله تمثل صغار الحن سكت بتعمل تصبق سلازي برايس سلال تحتها تونيو one of my favorite لولكوا no مش كنت تفلتو بعلقات تفلتو فورمولا نصيت تقمنا المغنياتو لأنه يا شات تطيقنا يو كنت شيت الله thank you that's all yeah agree so yeah thank you أتوقع حسن درجة ساعات الربع حيزنا كعنا لما خلاص معلتي صاب كسالي خنرغبك يحشنا وكله خاين ود ألكا مع 16 عام تمكرها بابو أوروب كن وصلوا دس يبلني so أنت advice تقبلني جماري business نديز بزلو حدا من الوقت قلنا إيش تي advice أنت هيكايو نايزي حدا سب كل تدا حدا دا كابون عطوانا عبد الحلفة جزء تنكف بالنا يندينا جماري بيزنس كجمرو زدلية تو بيزنس فلتة اللودي تعينت بيزنس يو تو بيزنس ديبندي قبريو ليكر ستور فود ستور convenience store bar
accounting real estate እንታይ ዓይነት ቢዝነስ convenience store እንተኮይኑ ፍልይ ዝበለ ክእለት ኣለዎ ኢንፎርሜሽን ኣለዎ liquor store እንተኮይኑ እውን ከምኡ ባር እንተኮይኑ እውን ከምኡ እቲ ፖይንት እንታይ እዩ ጠለቕ ዝበለ ፍልጠት ኣልኢና ባክግራውንዱ ኣፅኒዕና ናይቲ ኔይበርሁዱ ዲሞግራፊ ሙሉእ ብሙሉእ ፈሊጥና ኣብቲ ኤርያ እንታይ እየ ክጅምር ባር ድዩ መን እዮም ካስተመረይ ዲሞግራፊ ብሙሉእ ኣፅኒዑ ሓበሻ ድዮም ናይ ደገ ፃዓዱ ድዮም ኣብዚ ኤርያ ክንደይ ቢዝነስ ኣሎ ክንደይ ገንዘብ ኣለኒ እቲ ገንዘበይ ንፊክቸር ንኢኩፕመንታት ንካሜራታት ንሸልፍ ወይ ንባር ወይ ንወናብር ንኩሉ ኣፅኒዑስ ኣብ ወርሕስ ክንደይ ክሸይጥ ይኽእል 100,000 40,000 60,000 ወጨይ ክንደይ እዩ ሬንት ክንደይ እዩ ድሕሪ ሬንት ዘሎ ካልእ ወጨታት ከኩሉ ናይ ኤዲቲ ናይ ካሜራ ናይ ኣካውንታንት ናይ ክሬዲት ካርድ ፊ ናይ ሬንት ናይ ቱ ከም ናይ ኤምፕሎይስ እዚ ብሙሉኡ ኣቀዲሙ መፅናዕቲ ምግባር እዩ ዋና ነጥቢ ሎሚ ክንድዚ ኢንቨስት እንተገይረ ኣብ ወርሒ ክንደይ ክረክበላ እኽእል ዝብል ብብዙሕ መገድታት መፅናዕቲ ምእላሽ እቲ ዝበለፀ እዩ ካብ ስክራች ድዩ ክጅመር ወይስ ዝተጀመረ እዩ ዝተጀመረ ቅልል ዝበለ እዩ ኦልሬዲ ኣብኡ ክንድዚ ዝኣክል ቢዝነስ ኣለኒ ናብ ኢደይ ዝኣቱ ከዓ ወጪ ምስ ከፈልኩ ክንድዚ ኢሉ ብትክክል ናብ ኢድካ ዝኣቱ ወጪ ከመይ ጌርካ ከም ተፅንዖ ፊገር ኣውት ምግባር እዩ ንስኣታ ነጥቢ ስለዚ 7,000 እንድሕር ዝገብር ኮይነ 100,000 ጥፍየ 7,000 ዳ ሊፍት ዘዊረ ኡበር ዘዊረ ዘይገሮ ብቐሊሉ ገንዘብ ኢንቨስት ኣይገበርኩ 20,000 እንተኮይኑ 13,000 እንተኮይኑ ዋ ይሕይሽ ዶ ንሱ ጥራሕ እንተይኮነ ከምታ ቅድም ኢለ ነገርኩኻ እንቲ ገዝኣ እንተለኹ ክሸጣ ምዃነይ ክንፈልጥ ኣለና ኣብ ኣነ ማርያ ኣይኮነ ኩነታ ቢዝነስ ገዛ እንትትገዝእ እውን ዘ ሴም ቲንግ ሎሚ 500,000 እንተገዝአ እያ ንሓዋሩ ድሕሪ 5 ዓመት ኣቨረጅ 5 ዓመት ኢሉ ነበር ኣቨረጅ ኣሜሪካዊ ሓንቲ ገዛ ክንደይ ክሸጣ ክእል ትርፊ ክገብር ድየ ሉዝ ክገብር የልና መፅናዕቲ ንገብር ማለት እዩ ገሊኡ ሰብ ንኣትላንታ ሙቭ ትገብር ናብ ካልእ ስቴታት ሙቭ እንትገብር ገለ ንርኢ ነርና ዋጋታት ዝረኸሰ ኣብቱ ዝገዝእዎ ቦታ እናወረደ ምስ ወረደ እንደገና ሸይጦም 30-40,000 ከፊሎም ዋ ከሲረኮ ገንዘበይ ናብዚ ዝተመለሱ ሰባት ኣለዉ እንታይ ማለት እዩ እንትሸጥዎ ተለው ክንደይ ክንሸጦ ንኽእል ዝብል መፅናዕቲ ስለለይገብሩ ክትገዝኡ ከለኹም ክትሸጡ ምዃንኩም ኣይትብሉ ኣቐዲምኩም ጠለቕ ዝበለ መፅናዕቲ ንፕሮፌሽናላት ፍልጠት ዘለዎም ሰባት እዚኣ ዓይነት እያ ቢዝነስ ኢልኩም እታ ቢዝነስ መማኸርቲ ኣልጅኩም እተው ተገሪኹም ከይተኣቱ ምክንያቱ ሎንግ ተርም ሞራልካ ተሰይሩ ፋይናንሻልካ ጠፊኻ ንኻልኣይ ግዜ ናብ ቢዝነስ ንኸይትኸፍት ጥዋዕ ዓቢል እኳ ናብ ክስራ እንተይበፅሐ ኣቐዲምካ መፅናዕቲ የድሊ ባህል እየ يا صبغتي ثانك يو فور ذا ادفايس اما اتخحصاي حرام حزنا كاخيبا قالك حجز مالك سلازي ساعات نقلن حزنا كلنا دحان فنبرينا قصالي كبرات تخاتلتي حبشه اديوكيشن زرعخمو فريات ما يحونا ما يلعل 16 عام تمكرو زي بقليل يركب كساب زخونه بصموا كساب جي نقع مسانا صلاحكم كبرات هابلنا يغني لنا ثانك يو كحسينو أني اللي زهرها اللي هابي هوليدايز نقولنا حدش بروح سلاماوي فقر زلوا حدش عامت يمسألنا ناي ساكسس ناي achievement زغنا بروح عامت يقولنا أني اللي زهرها اللي هابي هوليدايز نقوله نزل سماعهم يغني اللي thank you